ሰላም ክቡራት ተኸታተልቲ ዙላ ኔትወርክ፣ ሎማዓንቲ ሒዘልኩም ቀሪበ ዘለኹ ከመይ ጌርካ ስእልታት ካብ ሞባይል ናብ ኮምፒተር ተሰጋግሮ ክኸውን እዩ። ንፈልጥ ኢና ስእልታት ብጣዕሚ ጽቡቕ ስእልታት መዘከርታ ናይ ደቅና፣ ናይ ኣቦና፣ ናይ ኣዴታትና ኩሉ ንስእል ኢና እሞ፣ እዚ ኸዓ ኣብ ጽቡቕ ቦታ ስቶሬጅ ክቕመጥ ከም ዘለዎ ተረዲእና ከመይ ጌርና ኸዓ ከም ንገብሮ ከርእየኩም መደብ ገይረ ኣለኹ እሞ ምክትታልኩም ኣይገደፈና። ላይክ፣ ሰብስክራይብ ከዓ ምግባር ኣይትሕመቑ። ብዘይ ገለ መለ ግን ናብ ስራሕና። ካብ ሞባይል ናብ ኮምፒተር ስእልታት ከመይ ጌርና ነሕልፎ? USB ኣለና። USB እቲ ዓባይ ናብ እቲኣ ኮምፒተር፣ እቲኣ ንእሽተይ ናብ ሞባይል ንእትዎ ማለት እዩ። እቲ ኮኔክሽን ምስ ገበረ ምስቲኣ ኮምፒተር ምልክት ኣብ የማናይ ኩርናዕ ኣብቲኣ ላዕሊ ምልክት ትመፀና ማለት እዩ። እዚኣ ምልክት ትመፅእ። እዚኣ ምስ መፀትና ንፀቕጠ። ድሕሪ ናብዚአን ሓበሬታ ትወስደና ማለት እዩ። ሕጂ እቲኣ ቀዳመይቲ ንመርፃ ማለት እዩ። ሲንክ ዲጂታል ሚድያ ፋይልስ ትብል ንመርፃ። እዚኣ ምስ መረፅናያ ናብ ዊንዶው ሚድያ ፕሌየር ወስደና። ባዕሉ ሲንክ ክገብር ሪኢኹሞ፣ ሲንክ ገይሩ። ሕጂ ኣንሕና ግን ንኽንሪኦ ምእንታን እንታይ ንገብር መሲልኩም? ኣብቲኣ ስታርት ሲንክ ትብል ንኸይድ። ሕጂ ኣንሕና ዋላ ትግበሮ እምበር ክትገብር ንፀቕጣ። ምስ ፀቐጥናያ ገይራ ኣላ። ሕጂ እንታይ ንገብር? ካብዚኣ ናብ ፀገማይ ንኸይድ። ኣብቲኣ ፀገማይ ናይ ሞባይልና ሽም ረኺብና ነቲኣ ኣሮ ንፀቕጣ። ስታተስ፣ ሲንክ ስታተስ ኣሎ፣ ሙዚቃ፣ ቪድዮ፣ ፒክቸር ትብል ኣሎ። ሕጂ እቲኣ ብሙዚቃ ንጀምር እሞ እቲኣ ሙዚቃ ምስ ፀቐጥናያ ናይ ሙዚቃ መፅእ ማለት እዩ። እቲኣ ቪድዮ ምስ ፀቐጥናያ እቲ ቪድዮታት ይመፅእ። እቲኣ ፒክቸር ተፀቒጥናያ ከዓ እቲ ኩሉ ፒክቸር ዝሓለፈ ኣብቲ ኮምፒተርና ይመፅእ ማለት እዩ። እዚ ኩሉ ሓሊፉ ኣብቲ ኮምፒተር ተቐሚጡ ኣሎ ማለት እዩ። ሕጂ እዚኣ እቲኣ ዝቐለለት ከመይ ጌርና ነሕልፎ ቀዳመይቲ ክፋል እያ ክትከውን። ኣብ ካልኣይቲ ስጋብ ንራኸብ ሰላም ቅነ። ሳብስክራይብ፣ ላይክ ምግባር ከዓ ኣይንሕመቕ። የቐንየለይ።